مبار نلوم عنت دما بزعبا هوم اوفيس ويكاني وشتاوي قدايات ناي عد انجليز بزعبا محتات زيغنت زوصو كنرينا سناي مكتتال كونركم تسفاي قبر عند ذا فيديو زي اك سرحو زغددن مخنيات عنتو يسرحيني را مكينا خوينا دمصي قرارص نيرو سلازبولون اب غزا مصي كسرحو كالا غيزات تجديده يخبل ولا دسيلني anyway it اوتو زلو هوم اوفيس ወይ ካኒ መንግስት ዓዲ እንግሊዝ اوتو زلو ሕጊ ብዛዕባ محتات زيغنت زبل نبزحات سبات አደናጊሩ ዘይኮነሲ ብዙሓት አንዝፈልጦም ሰባት ዲም ዋላ ካልኦት መጀመርታ እታ ሕጊ እንታይ አትብል ብሕፅር ዝበለ ሳማራይዝ ዝኾነት ክርያ ብድሕሪ ይሽዑ ከንዛራረቢና ማለት እዩ ቃል በቃሉ ምን ተኸይር ሳይለ ጽሒፍ ያለሁ ቃል በቃሉ እንታይ አትብል any person applying for a British citizenship from 10 February 2025 who previously entered the UK illegally will normally be refused regardless of the time that has passed since the illegal entry took place ያትብል ስለዚህ እንታይ ንምባል እዮም ሆም ኦፊስ አውጪሞ ዘሎ ሕጊ ካብ ዕለት 10 ለካቲት 2025 ጀሚሩ ዝኾነ ሰብ አፕሊኬሽን ወይ ካኒ ሲቲዘንሺፕ apply ዝገብር ሰብ ወይ ካኒ እንታይና ንብሎ ዜግነት ዝሓትት ሰብ ዜግነት ክሓትት ፎርም መልዩ ዝሰደዶ ድሕሪ 10 ለካቲት 2025 እትናቱ አፕሊኬሽን ኣይክንቅበሎኒና ወይ ካኒ ኣይንቅበሎኒና ሲቲዘንሺፕ ኣይግብኦን እዩ ዝብል ሓድሽ ሕጊ ሆም ኦፊስ አውጪኦም ኣለዉ ማለት እዩ እዚ ኣብ ዩኬ ንብዙሓት ንዓሰርተታት ኣሽሓት ሰባት ክጸልቡ ንብዙሓት ሰባት ዘቆጥዐ ውሳነ ናይ ሆም ኦፊስ ይዊን ማለት እዩ ብሓፈሻ ግን ገሊእ ሰብ ብምንታይ ገይሩ ተረዲእዋ እታ 10 ለካቲት 2025 ትብልሲ ኣብ ክንዲ ፎርም ዘእተወ ዝገብሩዋ ድሕሪ 10 ለካቲት 2025 ናብ ዩኬ ብዘይ ሕጋዊ ዝኣተወ እዩ ኢሎም ክካትዑ ስለዚ ሰማዕኹ ነዛ ቪድዮ እዚኣ ክገብራ ሓሲበ ማለት እዩ ብሓፈሻ ግን እንታይ ክብል ደለ ዝኾነ ሰብ ብዘይ ሕጋዊ ማለት ብዘይ ቪዛ ብዘይ ፍቃድ ናይ መንግስቲ ናይ ዩኬ እንታሹ በጃልባ ይኹን بتراك بعبيت مكينة زعته وبستفعل النبي كي زعته قدم 10 عامات يكون قدم 10 عامات ولا قدم 5 عامات بزي حقه وصل زعته اتي فورم وكانت قطعي ناي مملئي ناي زيغنت محتاتي فورم قدم على 10 فبراير 2025 هوم اوفيس انت تقبلهم اوريدي حلفون دينا نزلنا قدم 10 لكاتي 2025 انت سديدنايو كقبلونا انت زي كوينو جن حجي كنصدو ايغباناني كنصدون يبلنان مالتي بحافشا مخنياتو تا حجي انت اتبل زخونه سب زيغنتنا عاد انجليز كحاتت انت خوينو بزح كمالو زغبو نطبطات الله حاجه خافت نطبطات كا صبوق كاركتر ወይ ካን ጽቡቅ ጠባይ ወይ ገበን ዘይብሉ ሰብ ክኸውን ኣለዎ ሕጂ እቶም ሰልፊ ዕዮ ዘለው ወይ ሌበር ፓርቲ ዘለው እንታይም ተጠቂሞምላ ዘይሕጋው ናብ ዓዲ እንግሊዝ ምእታው ገበን ስለ ዝኾነ ጽቡቅ ጠባይ ወይ ካን ጽቡቅ ካራክተር ይብሉን ስለዚ አውቶማቲካሊ ሪፊዝ ክበሃል ኣለዎ ኢሎም ስለዚ ሓሰብዮም ማለት እዩ ስለዚ እታ ኢሌጋል ኢንትሪ ትብል ዘላ ነቶም ብዘይ ሕጋው ዝመጹ ሰባት እንበር ብመርዓ ተመጽኡ ሰብኣይና ተምጽና ሰበይትና ተምጽኣትና ወይ ካኒ ቆልዑት ኮይኖም ዝኣቱ ኣብዛ ዓዲ ብሕጋዊ መንገዲ ነዚኣቶም ዝኾነ ዝተለወጠ ነገር የለን ነኖ ጥራሕ ነቶም ብዘይ ሕጋዊ ዝኣተው ማለት እዩ ንኣብነት ሬፊጂ ካውንስል ዝበሃል ቻሪቲ ኦርጋናይዜሽን ዝዓበየ መሰል ተጣበቅቲ ናይ ስደተኛታት ሎማ አንተ ኣብ ትማሊ ኣብ ዘውፅኦ መግለጺ እንታይ ዶም ጽሒፎም ኣለዉ እዚ መንግስቲ ኣውጪዎ ዘሎ ወይ ካኒ ሆም ኦፊስ ኣውጪዎ ዘሎ ሕጊ ንስደተኛታት ኣብ ዓዲ እንግሊዝ ካልኣይ ዜጋ ኮይኖም ክነብሩ ምፍራድ ማለት ስለ ዝኾነ ፍትሓዊ ይኮነን ወይ ካኒ ቅቡል ኣይኮነን ኢሎም ጠሪዖም ኣለዉ ማለት እዮም ስለዚ እቲ ሕጊ ጸዲቑ እዩ እቲ ኣፕሊኬሽን ፎርም ክንሰዶ ይብላን ዘይብልና ተኾይና ማለት እዩ ቅድሚ ዕለት 10
زي سددنا انتخوينا بحجي كاين سدد مخنياتو جنزبنا ون ايكمل لسلناني مالتي بحافشا كن انتاي كبل دالي نتوم كم زبلوكم زلوخ بمرعى زمصاخم وي قلعت كوينم زموصو سبات نعاتهم زتلوت حق يلن نتوم illegal entry يا مالتي سلازي بحافشا كن بزحات سبات كا بزي زتغبر حدش حقي بزح زتقطعو سبات алو بزح دس زيبولم ولا اتغيزيوم ناي زيغنت كحاتلو زغبا غيزي خلو كن بستفعل منقد يحلفوا محجي كتعلل كل خمس سبات با انس كم زنبري اغاطام خمس خوينه قال حمق ناي سبا يكونن زبزع ابز عد زلو نابرا سلازخونه بستفعل منقد يسب ولا قدم 10 عام زمصه كساب حجي باندفني طرح كنبر يخلي سلازي نحنا زعابيه انا زعمنلو معناتي زعابيه كنمسكنو زغبانا كندي سهران بحرن تحسنا متينا وي بخال منقد بستفعل منقد كندي غنزب افسيسنا بسلام بتعنان እግዚአብሔር ናብዝ ዓዲ ስለዘእተወና እግዚአብሔር መስገን ይል እንታይ ክብል ደሊ ዝኾነ እንተ ደኣ ፔቲሽን እንተ መጽዩ ንኣብነት ፔቲሽን እዚ ሆም ኦፊስ ኣውፅዎ ዘሎ ሕጊ ፍትሓዊ ኮነን ወይ ከዓኒ ክቅየር ኣለዎ ዝብል ፔቲሽን እንተሪኢና ክንፍርም ይግባአና እዩ ዝኾነ ጥርዓን ዝግባእ እንተሎ ፎርም ዝምላእ እንተሎ ድማ ነፍስ ወከፍና ኣነ ንበይነይ ዘምፅኦ ለውጢ የለን ክንብል ይግባአናኒ እቶም ናይ ዝዓዲ ዜግነት ዘለናን ዘይብላን ወላ ካብ ካል ዓዲ እንተኮይኑውን ዝኾነ ዝፍረም አንጻር ናይቲ ዝወፀ ሕግ እንተዳ ኣሎ ኮይኑ ክንፍርም ይግባአና እዩ ብዕቱብ ድማ ክንሰርሓሉ ኣለና ስለቲ ዝተኸታተልኩምኒ ብጣዕሚ ዘመስግነኩም በብዘለና ሰላም እንተዕና Thank you. Peace.